عربي عصرت حمش تجنبات كلت شحن عسران أب كتما نورنبرغ جرمن كابزر كاب استوديو مستيات بيتنا عزو السلام تنايب تحكم كبرات تغتاتلتنا كما يتوعلو نلومي أبزي معكنا زين عالم أب إيرترا زبل مدبنا متسيهت نيويورك تايمز أبزي سامون ني إيرترا عمل كتا نايز صحافتو ترقم حزنا متسينا لنا كساب فتس أم مدبنا مكتتالكم أي فلينا ኣብ ኔዘርላንድስ መደበሩ ጉጅለ ኤርትራውያን ዝሓለፈ ረቡዕ ኤርፓዊ ሕብረት ነቲ ኣብ ምብራቅ ኣፍሪቃ ዝርከብ ጉዱድ ጉልበት ሰባት ዝጥቀም ምልካዊ ስርዓት ንዘካየዶ ፕሮጀክትታት ዝህቦ ፋይናንሳዊ ሓገዛት ደው ከብል ዝፅውዕ ክሲ መስሪቱሎ ወኪል ናይዚ ጉጅለ ኮይኑ ዝሰርሕ ዘሎ ጠበቓ እዚ ብዓይነቱ ናይ መጀመርያ ዝኾነ ብውልቀ ሰባትን ውድባትን እቲ ሕብረት ኣብ ኣፍሪቃ ዘጥፍኦ ዘሎ ብቢልዮናት ዝቁፀር ገንዘብ ተሓታቲ ዝገብር ፈላሚ ፈተነ ምዃኑ ይገልጽ እዚ ኣብታ ኣባል ኤረጳዊ ሕብረት ዝኾነት ኣብቲ ንኤርትራ ዝውሃብ ፋይናንሳዊ ድጋፍ ድማ ናይ ባዕላ ኣስተዋፅኦ እትገብርን ብዙሓት ኤርትራውያን ስደተኛታት ዝቕመጡላን ኔዘርላንድስ ማለት ሆላንድ ዝተመስረተ ክሲ ኣብ ቀረባ እዋን ብተመሳሳሊ መልክዑ ኣብ ብሪጣንያ ክድገም እዩ እዚ ኣብ ኣምስተርዳም ዝመደበሩ ተጠበቐ ሰብኣዊ መሰላት ኤርትራውያን ዝኾነ ጉጅለ ኤርጳዊ ሕብረት ነታ ነዚ ገንዘብ እዚ ኣብ መዓላ ንምውዓል ጉዱድ ጉልበት እትጥቀም ሃገር ንምምዋል ደይመደይሉ ምስጢራዊ ዝኾነ ኣገባብ ምትሕልላፍ ገንዘብ ከም ዝኽተልን ሓላፍነታዊ ቁፅፅር ከምዘየካይድን እዩ ዝኽሰስ እዚ ክስ እዚ ኣብቲ ናይ ኤርጳዊ ሕብረት ፈላማ ኣካል ዝኾነ ክንፊ ኤርጳዊ ኮሚሽን ብምትኳር ዝተመስረተ እዩ እዚ ሓገዝ እቲ ኮሚሽን ከም ክፋል ናይቲ ኣብ መንጎዞም ናይ ነዊሕ ዓመታት መባእስቲ ዝተገብረ ናይ ሰላም ስምምዕ ንምድጋፍ ተባሂሉ ንኤርትራዊት ወደብ ምፅዋዕ ምስ ዶብ ኤርትራን ኢትዮጵያን ዘራኽብ መገዲ ንምስራሕ ዝኸውን ከበድቲ ናይ ህንፃ ማሽነሪታት ንምዕዳግ ዓሊሙ ዝገበሮ ድጋፍ እዩ ነዚ ማሽነሪታት ዘንቀሳቐሱ ውልቀ ሰባት ኣብ ትሕቲ እቲ ሃገር እትፍለጠሉ ኣልማማዊ መወዳእታ ዘይብሉን ዘሰክሕን ጉዱድ ዕስክርና ዝርከቡ እዮም እዚ ተግባር እዚ ኤረጳዊ ሕብረት ንባዕሉ ዝተፀየኖ ብሕቡራት ሃገራት ድማ ካብ ባርነት ፈሊኻ ከምዘየርአ ምዃኑ ዝተዘርበሉን ተግባር እዩ ኤረጳዊ ኮሚሽን ነዚ ክሲ ኣመልኪቱ ኣብ ዝሃቦ ግብረ መልሲ ዝወሰዶም ስጉምታት ዲሞክራሲ ልዕልና ሕጊ ኣድማሳውነት ሰብኣዊ መሰልን መሰረታዊ ናፅነትን መትከላት ምሕላው ክብሪ ሰብ መትከላት ማዕርነትን ሓድነትን ከምኡ ድማ ክብሪ መትከላት ቻርተር ሕቡራት ሃገራትን ዓለም ለኻዊ ሕግን ዝሓለው ከም ዝኾኑ እዩ ዝዛረብ ቅድሚ ሕጂ እቲ ኮሚሽን እቲ ንመዐደጊ ከበድቲ ማሽነሪታት ዝሃቦ ገንዘብ ስራሕ ናይቶም ኣብ ትሕቲ ጉድድ ዕስክርና ዝርከቡ ከም ዘፈኹስ ተገሚቱ ምንባሩ ዝዝከር እዩ ብተወሳኺ ዋላ እውን ናብቲ ናይ ስራሕ ቦታ መብፅሓት ንኸካይድን ከየካይድን ብድሌታት መንግስቲ ኤርትራ ዝግደብ ምዃኑ እንተዘይሓበአ ነቲ ፕሮጀክት ግን ውፅኢታዊ ብዝኾነ መንገዲ ዝከታተሎ ከም ዝኾነ እዩ ገሊጹ ኣብ 2015 ዋሕዚ ስደተኛታት ኣፍሪቃ ንምግታእ ስራሕ ኣብ ምፍጣር ዝሕግዙ ፕሮጀክትታት ንምምዋል ተባሂሉ ዩሮፒያን ዩኒየን ኤጀንሲ ትረስት ፋንድ ፎር ኣፍሪካ ናይ 6 ቢልዮን ዶላር ባጀት ሰሊዑ ነይሩ እዩ ክሳብ ሕጂ ኤረጳዊ ሕብረት ድሮ ከባቢ 87 ሚልዮን ዶላር ኣውፅኡ ከም ዘሎን ተወሳኺ 120 ሚልዮን ድማ ኣብ መንገዲ ከም ዘሎን ይፍለጥ ሚቸል ሪቫሲ ዝተባህለ ፈረንሳዊ ኣባል ኤረጳዊ ፓርላማ ናብ ቀርኒ ኣፍሪቃ ዝኸይድ ክፋል ናይ ዝባጀት ፕሮጀክትታት ንምምራፅ ዘኽእል ረቑሒታት ከም ዘይብሉን ብመንፅር ምመያ ከይዲ ስራሕን ሓደጋን ድማ ኣዝዮም ኣሰከፍቲ ሕፅረታት ከም ዘለውዎን ኤዲተራት ኤረጳዊ ቤት ፍርዲ ከም ዘስመርሉ ይዛረብ ንሱ ብምውሳኽ ብዛዕባ እዚ ዝተጠቕሰ ፕሮጀክት ሓበሬታ ይብናን ኢመርጀንሲ ትረስት ፈንድ ፎር ኣፍሪካ ዝያዳ ጉልፅነት ክህልዎ ይግባእ ብምባል ይዛረብ እዚ ባጀት እዚ ካብቲ ቀንዲ ናይ ኤሮጳዊ ሕብረት ባጀት ብቴክኒካዊ ኣሰራርሓ ዝተፈለየ ብምዃኑ ክትትል ክትገብረሉ ኣሸጋሪ እዩ ተጣበቕቲ ሰብኣዊ መሰላት ክኢላታት ሕግን ተኸታተልቲ ጉዳያት ስደተኛታትን ዝርከብዎም ብዙሓት ተዓዘብቲ እዚ ምስጢራውነት ዝመልኦ ኣተሓሕዛ ኮኔልካ ዝተገብረ ምዃኑ ይነቕፉ እዚ ምወላ እዚ ብመንግስትታት ኤሮጳ ኣብቲ ጉዳይ ስደተኛታት ኣዝዩ ገኒድሉ ዝነበረ ህሞት ዝፀደቐ ብምዃኑ ዘይልሙድ ዝገብሮ ዋላ እኳ እንተኾነ ናይ መጀመርታ ተርእዮ ግን ኣይኮነን ነዚ ናይ ኤርትራ ጉዳይ ናይ ሆላንድ ጉጅለ ወኪሉ ክሲ ዘቕርብ ዘሎ ጠበቓ ኢሜል ጁርጀንስ ኤሮጳዊ ኮሚሽን ናይ ዳች ቤት ፍርድታት ሕጋዊ ስልጣን ከምዘይብለን ክምጉት ምዃኑ ይዛረብ ብምቕፃል ንሱ እዚ ናይ ቤት ፍርዲ ክስታት እንተደኣ ፈሺሉ ነቲ ኮሚሽን ብዓይኒ ሰብኣዊ መሰላት
ክትምግተሎ ዘይትኽእል ፕሮጀክታት ኣብ ምምዋል ዝኾነ ይኹን ዓይነት ተቃውሞ ተፃዊሩ ክቕፅል ዘኽእሎ ማዕፆ ክኸፍተሉ እዩ። ፓርላማ ኤሮጳ ንኤርትራ ዝውሃብ ሓገዝ ንምቁራፅ ብዝምልከት ድምፂ ምርጫ ከካይድ እዩ። እዚ ምርጫ እዚ ኤሮጳዊ ኮሚሽን እቲ ገንዘብ ኣብ ከመይ መዓላ ይውዕል ኣሎ ግቡእ ክትትል ኣይገብርን እዩ ኣብ ዝብል ጉዳይ ምርኩስ ዝገበረ እዩ ክኸውን። እታ ኣብ 1990ታት ኣንጻር ኢትዮጵያ ድሕሪ ዘካየደቶ ቃልሲ ናፅነት ዝተጓናፀፈት ሃገር ኣብዚ ሕጂ እዋን ብምልካዊ ስርዓት ኢስያስ እትምራሕ ዘላ እያ። ዜጋታታ ኣብዝሓለፈ 210ታት ዓመታት ኣብ ኔዘርላንድስ ብሪጣንያ ኮታስ ኤሮጳ ብሓፈሽኡ ዕቕባ ብምሕታት ካብቶም ኣብ ቅድሚ ትስርዑ ዜጋታት እዮም። ድሕርቲ ኒውዮርክ ታይምስ ብዛዕባ እቲ ኤሮጳዊ ሕብረት ኣብ ኤርትራ ዘውፅኦ ዘሎ ባጀት ኣብ ወርሒ ጥሪ ዘካየዶ መርመራ ዝተበጋገሰ እዩ። እቲ ኮሚሽን እቲ ፕሮጀክት ብቤት ፅሕፈት ሕቡራት መንግስታት ክትትል ይግበረሉ ከም ዘሎን ኣምባሳደራት ኤሮጳዊ ሕብረት ድማ ናብቲ ናይ ህንፀት ዕማም ዝሰላሰሎ ዘሎ ቦታ ክበፅሑ ክኢሎም ከም ዝነበሩን ሓቢሩ ነይሩ። ይኹን ዳኣ እምበር ናይዚ ጉዳይ እዚ ናይ ቀረባ ተዓዘብቲ ትርጉም ዘለዎ ክትትል ይግበር ከምዘየለ እዮም ዝቕሱ። እቶም ኣብ ወርሒ ለካቲት ነቲ ናይ ህንፀት ቦታታት ዝበፅሑ ኣምባሳደራት ብሰበስልጣናት መንግስቲ ተሰኒዮም እዮም ምብፃሕ ኣካይዶም። ይኹን እምበር ንበይኖም ምብፅሓት ንኸካይዱ ኣይፍቀደሎምን እዩ። ቤት ፅሕፈት ኣገልግሎታት ፕሮጀክት ሕቡራት ሃገራት ኣብ ኣስመራ ዝኾነ ይኹን ቤት ፅሕፈት የብሉን። ኤሮጳዊ ኮሚሽን ብዛዕባ ኣብቲ ናይ ህንፀት ቦታ ኣብ ትሕቲ ጉድድ ዕስክርና ዝሰርሑ ዘለዉ ሰራሕተኛታትን ኩነታቶምን ብዝምልከት ብኒውዮርክ ታይምስ ተሓቲቱ ነይሩ። እቲ ኮሚሽን ንኒውዮርክ ታይምስ ከቕርቦ ዝኽኣለ መልሲ ግን ክፍሊት ናይ ዕረፍቲ ሰዓታትን ኩነታት ስራሕን ዝገልፅ ክመሳኸር ዘይክእል ናይ ሚኒስትሪ ዜና ኤርትራ ናይ ዌብሳይት ሊንክ ጥራሕ እዩ ነይሩ። መንግስቲ ኤርትራ ድሕሪቲ ምስ ኢትዮጵያ ኣብ 2018 ዝበፅሖ ናይ ሰላም ስምምዕ ጉድድ ዕስክርና ደው ከም ዘብል ተዛሪቡ ነይሩ እዩ። ይኹን ዳኣ እምበር ድሕሪዚ ንኣብይ ኣሕመድ ኣብ ናይ ኖቤል ሽልማት ዘጓናፀፈ ናይ ሰላም ስምምዕ መንግስቲ ኤርትራ ነቲ ዝበሎ ከተግብሮ ኣይተረአየን። ጉዳይ ኤርትራ ኣብ ሂውማን ራይትስ ዎች እትከታተል ላቲትያ ባርደር ኤሮጳዊ ሕብረት ብዝተፈላለዩ ሸነኻት ማለት ብሓደ ሸነኽ ኣብ ውሽጢ ፓርላማ ኤሮጳን በቲ ካልእ ድማ ኣብ ኔዘርላንድስ ብዝቐረበሉ ክሲ ፀቕጢ ይግበረሉ እዩ ዘሎ። እዚ ክሲ እዚ ኣውንታዊ ዝኾነ ውፅኢት ጥራሕ እዩ ክርከቦ ዝኽእል ብምባል ድማ ትዛረብ። ሃብተ ሓጎስ ካብ መስረቲ ናይቲ ኣብ ለንደን ዝመደበሩ ኤሬትሪያ ፎከስ ዝብል ውድብ ኮይኑ ካብ ኤርትራ ናብ ዓባይ ብሪጣንያ ክመፅእ እንከሎ ገና መንእሰይ ዝነበረ እዩ። ኤርትራ ፎከስ ነቲ ኣብ ብሪጣንያ ዝምስረት ክሲ ብውክልና ጠበቃታት ዱንካን ሉዊስ ዝከታተል ዘሎ ውድብ እዩ። ንሱ ኤሮጳዊ ሕብረት ነቲ ጉድድ ዕስክርና ብምጥቃም ዝካየድ ፕሮጀክትታት ይድግፎ ምህላው ንኽትኣምኖ ኣዝዩ ዘሸግር ምዃኑን እቲ ዓቕባ ዝሃበቶ ሃገር ናይ ባዕላ ኣስተዋፅኦ ትገብር ምህላዋ ድማ ማዕረ ማዕሪኡ ንምእማኑ ከም ዘሸግሮ ይዛረብ። ኤሮጳዊ ሕብረት ኣብ ጉዳይ ሰብኣዊ መሰላት ዘለዎ መርገፂ ርኢኻ ኣብ ጉዳይታ ንሰባት ንመወዳእታ ዘይብሉ ብዝሒ ዓመታት ኣብ ባርነት ዝቆረነት ሃገር ኢዱ ክእቱ ምርኣይ ኣዝዩ ዘሰንብድ እዩ ብምባል ይውስኽ። ንሱ ቀፂሉ ዓባይ ብሪጣንያ ቅድሚ ነዊሕ ዓመታት ጊላነት ዘወገደት ብምዃና እዚ ሕጂ እትገብሮ ዘላ ተግባር ክልተ መዐየሪ ከም ምጥቃም ኮይኑ እዩ ዝስማዓኒ ይብል። ክቡራት ተኸታተልቲ መስትያት ቤትና ንሎሚ ዘዳለናኢልኩም ካብ መፅሄት ኒውዮርክ ታይምስ ዝተተርጎመ ንኤርትራ ዝምልከት ፅሑፍ ኣብዚ ዛዚምና ኣለና። ኣብ ቀጻሊ ብካልእ መደባት ክንረኸብ ኢና። ክሳብ ሽዑ ሰላም ንኹልና። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብርኣብ እናተዳለወት እትቐርብ መደብ እያ። ከፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኽ ግና መሰለይ ፍትሒ